ሻማ ኢንተርቴይመንት። ብጻዕሪ ብትሕዝቶ ዘይጥረ ተውህቦ፣ ብተፈጥሮኣ ወናም በዓልቲ ምሉእ ሓቦ፣ ኣልማዝ ዮሃንስ ዝያዳ ወርቂ ዘቦ። ስደት ረቢሕክሉ ዶ ዋላስ ከሲርክሉ? ብዓብዩ ክሳራ እዩ። እንታይ እቲ ክሳራ? ኣብዛ ዓለም ሓጻር ኢኻ ትነብር። ማለት ልዕሊ ኩሉ ህይወትካ ዓድኻ እንድዩ፣ ካብኡ ኸዓ ስድራኻ፣ ቤተሰብካ፣ የዕሩኽትኻ። እቲ ፍርቂ ጎንኻ፣ ዋላ ፍርቂ ጎንኻ ደይኮነ ዳርጋ ሙሉእ ጎንኻስ ኣብዚ እዩ ደሎ፣ ኣብ ዓድኻ እዩ ደሎ። ካብኡ ተፈሊኻ ምንባርስ እንታይ መኽሰብ ክህልዎ? ብገንዘብ ኣይትትምኖ፣ ብገለ ኣይትትምኖ፣ ብዋላ ሓንቲ ነገር ክትትምኖ ኣይትኽእልን ኢኻ። እሞ ንሕና ኸኣ ብፍላይ ኣብቲ ፐርሰናሊቲ ኣብቲ ናተይ መጽየ ወይ ንኸማይ ደኣ መሰሉ መጽየ፣ ካብ ቁልዕነትካ ወጺኻ በረኻ ጌርካ፣ ሱዳን ጌርካ፣ ጀርመን ገለ ኬድካ ነትካስ እተን ህይወት ንነብረለን እሞ ኣብቲ ጥዑም ናይ ንእስነት ዕድሜኻ ምስ ኣዕሩኽትኻ፣ ስድራኻ፣ ኣሕዋትካ ተሓቋቒፍካ ክትነብረላ ትግባእ ዓለምሲ በይንኻ ሓሊፍካዮ። ኣነን ከማይ ደኣ መሰሉን። እንታይ እቲ መኽሰብ እሞ እዚ ሕጂ? ገንዘብ ንዓይ መኽሰብ? ዋላ ሓንቲ። እቲ ዝኸሰርናዮ ክሳራ እሞ ርኣያ ማሽ ሓፍቲ። ኣብ ገለ ዓመት መጺኻ ሓፍትኻ ትርኢ፣ ኣሕዋትካ ትርኢ፣ ኣብ ገለ ዓመት መጺኻ እታ መኽሰብስ እንታይ እያ? ክሳራ ጥራሕ። ሕጂ ኣነ ብክሳራ እየ ድግምቶ። ዓብዪ ክሳራ እዩ። ምክንያቱ ፋይናል ኣብ ዓለም ስድራ እዩ ንዓኻ፣ ዓድኻን ስድራኻን እዩ ናይ መጨረሽታ። እዚ ከዓስ ዳርጋ 90 ካብ ሚእቲ ከይረኸብካዮ ዓቢኻ። ስቲል ከኣ ኣይረኸብካዮን። የለን። በስታ ቁንጫሎ ኢኻ ተብሎ ደላ። ስለዚ ክሳራ እዩ። ብኸምኡ እንተደምደምኮ ይሓይሽ። ዘጓነፈኪ ዓቢ ብድሆ እንተሎ? ብዙሕ ብድሆታት እንድዩ ዘሎ። ካብቲ ብድሆታት ሓደ ወይ ኣዝዩ ጽንኩር ትብልዮ ብድሆ ዘጓነፈኪ እንተሎ? ዋጋ ትኸፍለሉ፣ ብግዜ፣ ብገንዘብ፣ ብጉልበት፣ ኩሉ ዝዓበየ ብድሆ ዘጓነፈክስ ኣበይ መዓስ? ንእሽተይ ትንክፍ ትንክፍ ከብሎ እምበር እኳ ታሪኻት እዩ ንዓይ ኩሉ ነገር። ሚስጥር ግዜኡ ምስ ሓለፈስ ሚስጥር ኣይኮነን እዮም ዝብልዎ። ኣብ መጀመርያ ደይርስዓኒ ነገራት እምበር ካልእ እኳ ብዙሕ ከም ሰብ ሽግር ከምዚ ብድሆታት ሽግር። ካብ መጀመርያ ንጀርመን ምስ ኣተኹ፣ ኣብ ክፍሊ ባህሊ ናይ ህዝባዊ ግንባር ሓንቲ ዳህላክ ዝተባህለት ባንድ ኣብኡ ተመስሪታ ጸኒሓትኒ ነይራ። ኣነ ሽዑ ኣብ ካርቱም ምስ ኣተኹ ቀደም ካብ ጀብሃ ብጣዕሚ ምስ ህዝባዊ ግንባር ስቕ ኢልካ ስምዒታዊ ዝኾነ ጽልኢ ነይሩኒ እዩ። ካብ ዓድኻ እናረሓቕካ ምስ ከድካ ግን፣ ሳዕርን ልብን እናሓደረ በቁል ስለ ዝኾነ ኸኣ እንዳለበምካ እናማዛዘንካ ገለ ትኸይድ ኢኻ። እንታይ እዩ ኮይኑ እቲ ነገር? እንታይ እዮም ነይሮም እሞ ጀብሃን ህዝባዊ ግንባርን ገለ እንታይ ዘራኽባሉ ኢልካ ቁሩብ ኣብ ሓንጎልካ ድመጸካ ነገር ኣሎ። ንዓድኻ ኸኣ ገለ ክትገብር ትደሊ፣ ትናፍቕ፣ ገለ ምንታት ማለት እዩ። ኤኒወይ፣ እቲ ኮይኑ፣ ኣብ ቤት ጽሕፈት ናይ ህዝባዊ ግንባር ዝሰርሕ ዝነበረ ሓደ በዚ ኣጋጣሚ ኩሉ ግዜ ደመስግኖ እምባ ዮሃንስ ዝበሃል ኣብ ሓደ ቦታ ከበሮ ክሃርም ርእዩንስ፣ "ኦ፣ እዚኣ ቆልዓ እዚኣ ከይትጠፍእ" ገለ ኢሉ መቸም ብሜላ ገይሩ፣ ነጊሮሞ ከምዚ ናይ ጀብሃ ደራፊት ዝነበረት እያ ገለ ኢሎሞ። ደሓር ሰብ ገይሩ ረኺብኒ ገለ ምስቲ ናተይ ዝንባሌ መጺኡ መቸም ከም ህዝባዊ ግንባር ኮይኑ ከማን ኣይቀረበንን ሓቂ ዘረባ። ከምዚ ግበር እሞ ንኣብ ዘለዎ ባህሊ ካብ ኣስመራ ድመጹ ዝተኣኻኸቡ ምስኦም እተዊ ኣጆኺ ገለ ምስ በለኒ ተሓጒሰ ይኣቱ። ኩሎም ሽዑ ዝነበሩ ከማን መብዛሕትኦም ደቂ ኣስመራ ገለ ኣብዚ ካብ ዝመጹ መንእሰያት እዮም ነይሮም። ብጣዕሚ ደስ ዝብሉ እዮም ነይሮም። ንዖም ከማን ዓብዪ ነገር እዩ ነይሩ። ናይ ጀብሃ ደራፊት ዝነበረት ገለ መጺኣ፣ ንዖም ከማን ጀብሃ ከም ካልእ እዮም ዝሓስብዎ ነይሮም። መጺኣ ገለ ተባሂሉ ገለ መቸም ጽቡቕ ነይሩ። ምስኦም እንዳቐጸልኩ ከለኹ፣ ሓደ ግዜ ናብ ቦሎኛ ከይደ ደሪፈ ማለት እዩ። ዓዲ ጥልያን። ኣብኡ ምስ ከድኩ ምስ ደረፍኩ ኩሎም እቶም ናይ ጀብሃ ሓቂ ዘረባ ሰንቢዶም። ማለትሲ ኣብኡ ከይደ ከማንሲ ጀብሃ ኮይነ ገለ ገለ ከምኡ እዩ እቲ ብዙሓት ከዓ ሽዑታት ከምኡ ስምዒታት ነይሩ። ሳግም ዶ ጀብሃ ዶ ገለ ገለ እዩ ነይሩ። ኣልማዝ ከዓ ከምዚ ሲምቦል ምሻለኪ ኣብኡ ውሪት ስለ ዝነበርካ በቲ ደርፍን ገለን ኣብኡ ከዓ ከምኡ ድቕፅል። ዳሕራይ ግን ኩሉ ሰብ ቁሩብ ሰንቢዱ። ዋላ ምሳይ መማህርተይ ዝነበሩ ነይሮም ኣብ ቤት ትምህርቲ ፅባሕ ገለ ገለ ማለት እዮም። ኩሎም ሰንቢዶም ቁሩብ፣ ኤኖይ ካብ ዓዲ ጥልያን እንደገና ቦሎኛ ኮይኑ ደሪፈ ተመሊሰ ኣብ ጊስን ዝተባሃለ ከዓ ኮንሰርት ድዩ ፌስቲቫል ድዩ ገለ ነይሩ ሽዑ ቀደም እዩ እዚ። ኣብኡ ከዓ ክደርፍ ምስ ከድኩ ሽዑ እዚኦም ደሪፈ ካብ ስቴጅ ምስ ብድሕሪት ገለ ፀዊዖምኒ ኣኪቦም ምሳይ ዝነበሩ ሜዳ ማለት እዮም። ባስታ ክሳብ ዝበኪ ኣንቲ ከዳዕ ኣንቲ ገለ ከምዚ ጌርኪ ንጀብሃ ከዲዕክያ ጀብሃ ዶ ዕቤትኪ ከምዚ ኣነ ሽዑ ሰንቢደ። ኣነ ከዓ ሽዑ ንእሽተይ እየ ስደት እየ መፅእ ደለኹ። ሽዑ መጀመርያ ዓመት ድመፃኹሉ ኣብ ጀርመን እዩ። ሓዊ የብልካ ሓፍቲ የብልካ እሶም ኢኻ ትፈልጦም እሶም ከዓ ከም ዝብሉካ ኣለዉ። ባስታ ብብኽያት ብብኽያት ክነግረኪ ይኽእል ናይ ባስታ ብብኽያት ትበኺ ኣለኺ ክንላቃዕ ዶ ገለ መለ እስኺ ጠሊምኪ ማለት ድዩ ገለ መለ እስኺ ንሕና ዓቢና ምሳና ዓቢኺ ገለ መለ እናበሉ መቸም ሽዑ ሾክ ኣትዩኒ። ድሓር ሓደ ግዜ ኣብ ሓደ ሕፀ ምስ ከድና ከዓኒ ፈሪሐ ኣብቲ ቦታ ከባቢ ዝነበሮ ስለ ዝነበረ ሰብ ዝስዕስዕ ነይሩስ ኣይስዕስዕን እየ ኣይወፅን እየ ገለ ኢለ። ድሓር ፀውዕዋ ገለ መለ ገለ ገለ ተባሂሉ ማለት እዩ። ገለ መቸም ፈሪሐ ግን ናብ መጨረሻ ደፋፊኦም ነቲ ኾን ክትፈርሒ ገለ ኢሎም እንታይ ምፅእ ኢሎም ገሊኦም ኣብ ፀጉረይ ጠራዕራዕ ገይሮም ሓዊ እንዲዶምኒ ይዝክረኒ። እዋ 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 ሓደ ካብቲ ሽዑ ድገጥመኒ ዝነበረ ማለት እዩ። በቲ ናይ ሃገር ነገር ክትሪኦ ከለኻ ካልእ ኣብዚ ናይ ስራሕ ዓለም ዝነጠፍኩሉ እዋን ከዓኒ እዚ ናተይ ትካል ኣብ ዝጀመርኩሉ ግዜ ከዓኒ በዚ ኣጋጣሚታት ከምኡ ከምዚ ኣሚንካ ብግርህና ተኣትዎ ነገራት ኣሎ። ኣብቲ መጀመርያ ነቲ ገዛ ክሕዞ ከለኹ ወረቐት ዘይብሉ ገዛ ሂብኒ እቲ ሰብኣይ ማለት እዩ። እቲ ዋና ዝነበረ ማለት ፅባሕ ክገብረልኪ ፅባሕ ክገብረልኪ ገለ እናበለ እዚ ሬስቶራንት እዩ። ሬስቶራንት ሬስቶራንት እዋ። ደሓን ብሽመይ ክቕይረልኪ እየ ፅንሒ ገለ መለታት ገለ እናበለ ገለ ገለ ኢንፋክት ብዙሕ ገንዘብ እየ ከፊለ ነይረ ማለት እዩ። ኣነ ከዓ ሕራይ ማለት ሲ እንታይ ኢኻ እሞ ኣነ ከዓ ብጣዕሚ ኣማኒት እየ። ካልእ ሰብ ከምኡ ገብር ኢለ ኣይሓስብን እየ። ብፍላይ ናይ ዕድመ ፀጋ ዘለዎ ሰብ ገለ መለታት ገለ መዓልቲ ክሳብ 60,000 ኦይሮ ኣውፂኻ ገለ መለታት ገለስ ድሕሪኡ እቶም ዋና ገዛ ንዓይ ስለ ዘይፈልጡኒ ዝነበሩ ሃንደበት መፂኦም ካብዚ ገዛ ክትወፅእ ኣለኪ ኢሎም ማለት እዩ። ሰብኣይ ከዓ ኣይነበረን ሽዑ ኣብዚ ዓዲ መፂኡ ነይሩ ማለት እዩ። ኤርትራዊ ይህ ተበልካ ኖ ኸላስ ኣይፍቀድን እዩ። ንዓኹ እውን ኣይንፈልጠክና ግን በዚ መሰረት ክንበኪ ኢና ገለ ኢሎምኒ። ንዓይ ስንባደ ኣትዩኒ ማለት እዩ። ናቱ እቲ ገዛ ቁሩብ ከማዕብሎ ፈቲነ፣ ብዙሕ ገንዘብ ከፊለ፣ ብዙሕ ዝሰራሕክዎ ገንዘብ ቆጢበ። ሽዑ ያ ነቲ ሰብኣይ ደዊለ ከምዚ ከምዚ ፀገም ገጢሙሎም ምስ በልክዎ ክኸውን ኣይክእልን እዩ ክብሉኺ ይኽእሉን እዮም ሓስዮም እዮም ገለ መለ ገለ ገለ ነዊሕቲ ታሪክ ሽዑ ሾክ ኣትዩኒ ማለት እዩ። ማለት ሃንደበት ማለት ዋላ መቐመጢ ከማን የብልካን ገዛ ኣብኡ ኢኻ ትቕመጥ። ገንዘብካ መዓት ኢኻ ኣውፂኻ ስራሕ ከዓ ትሪኦ ኣለኻ ጩራ ብርሃን ይበካ መፂኡ ዋና ገዛ እሞ ኣብ ጀርመን እዩ። ኣብዚ ጀርመን ከዓ ብሕግን ብገለን ስቕ ኢልካ ፀወታ ይኾን እንተ ኣሽሙን ካብታ ገዛ ናበይ የኸብል ሽዑ ግን ኩሉ ግዜ ከም ሰብ እንታይ ዓንቶ ዝበልኩ ናይ ኣዴታትካ ትወርሶ ነገር ኣሎ ዋላ ገድሊ ደውረሰካ ሽግር ክሓልፍ ምዃኑ ኣብ ነብስኻ እመን ኣነ የበል ንስኻ ነዚ በዚ ዝመፀኒ ከይተደሃልኩ ከይተሸገርኩ እንታይ ክገብር ኣለኒ ጥራሕ ክሓስብ ኣለኒ ብማለት ኢንፋክት ሽዑ ዛሕዛሕ ዛሕዛሕ ኢለ ኣቑሑተይን ገለን ነብሰይን ገለ መለ ገለ መልታት ከም ዝበልኩ ከማን ምስ ማንም ሰብ ኣይተዛረብኩን ከማን። ሕጂ እዚ ከም ዝበልኩ ሚስጥር ግዜ ምስ ሓለፈ ሚስጥር ኣይኮነን ግን ንብድሆታት ስለ ዝበልክዮ ንኻልእ ኣብነታት ምዃን ከዓኒ ንምዃን እዚ ኣብነት ደምፅኦ ዘለኹ። ከመይ ኣማሊስክዮ ሽዑ እቲ ክሳራ? እዚ ነዊሕ ታሪኽ እዩ። እንደገና ከም ብሓዱሽ ድሕሪ 3 ወርሒ እቲ ገዛ ካልእ ሰብ ሒዝዎ፣ ንዕ ተመለሲ፣ እዚ ገዛ እዚ ሒዝናዮ ኣለና ባዕልና፣ ንኻልእ ሂቦሞ። ንደላላይ ሂቦሞ፣ እቲኦም ገለ ኤርትራውያን ከኣ ነቲ ገዛ ረኺቦሞ ማለት እዩ። ሽዑ ኣልማዝ በለ፣ ድሕሪ ድሌት ሃልይኪ ኮይኑ ናብዛ ገዛ ትምለስ ትኽእሊ ኢኺ፣ ንስኺ ጽቡቅ ጌርኪ ሒዝክዮ ስለ ዝነበርኪ ገለ ኢሎምኒ። ካልእ ምርጫ ኣይነበረንን። ሕራይ ጸገም የለን ኢለ እንደገና ክንድኡ ሰልዲ ውጺኻ ካብትን ካብትን ኢልካ እንደገና ናብቲ ስራሕ ተመሊሰ ማለት እዩ። 5 ዓመት ኣብታ ገዛ ቀጺለ ማለት እዩ። ከምዚ ኩሉ ግዜ ናይ ክቡር ፕረዚደንት ድዝክራ ቃል ኣላ። ብጣዕሚ ካብ ኣእምሮይ ኣይትሃስስን እያ፣ ዕጥቀይ እያ ከዓኒ። ብዓቕልን ብትዕግስትን ከይተሓለልና ክንሰርሕ ኢና ትብል ኣላ እዚኣ። ባስታ ቀሊል ኣይኮነን። እዚ ሰብኣይ ከማን ኣይሓልፎን፣ ዋላ ፋሚሊ ኮንካ ኣይትሓልፎን ኢኻ፣ እቲ ዝነበረ ብድሆ ማለት እየ። ግን ኢለ ኣነ ብዓቕልን ብትዕግስትን ከይተሓለልኩ ክሰርሕ እየ፣ ክጽዕር እየ፣ ክሰግሮ እየ ከኣ ነዚ ጸገማት እዚ ኢለ እንደገና ክንድኡ ገንዘብ ኣጥፊኤ ናብታ ገዛ ተመሊሰ 5 ዓመት ሰሪሐ። ድሕሪ 5 ዓመት ማለት ሲ ቁሩብ ዕዉት እንዳኾን ምስ መጸ፣ ካልኦት ግዱሳት ኣሕዋት ገዛ ረኺቦምለይ፣ ደሓሸ ገዛ ማለት እዩ። ዕብይ ዝበለ፣ ግፍሕ ዝበለ ኣቢለ እንደገና ከኣ ኣውፅኤ ማለት እዩ መሊሸ። ናብ ግፍሕ ዝበለን ዕብይ ዝበለን ቦታ ተሰጋጊረ። እዚአን ዓበይቲ እዚኦም ብድሆታት ሓሊፈ እየ ድብል ማለት እየ። ኣብ ከመይ ደረጃ ኣለኺ? ተመስገን፣ ደሓን ኣብ ጽቡቕ ኣለኹ ማለት ሲ ደሓን እየ። ይጽዕር፣ እንደገና ስቲል ኣብ ጻዕሪ ማለት ሲ ዋላ ከም ሰብ ምጽዓር ደስ ይብለኒ እንድዩ፣ ምስራሕ ደስ ይብለኒ እዩ። እወ። ምስቲ ትካል ኣላሊና። ካብ ከምዚ ወዲቕኪ መጺኺ ጃንኮራ ካልኣይ ግዜ ገልጠምጠም። ሕጂ ኣልማዝ ተዓዊታ ክንብል ሲ እንታይ ይመስል እቲ ዓወት እስከ? እንታይ ድዩ፣ እቲ ዓወት ንዓይ ጥዕናኻ ሃሊኻ ክትሰርሕ ምኽኣል እዩ ኣብዚ ዕድመ እዚ። ሕጂ እቲ ገዛ ዓብዪ ሽም ሒዙ እዩ። መዓት ዓማዊል ኣለዎ። እኹላት ሰራሕተኛ ኣለውኒ። ኣብ ፍራንክፎርት፣ ኣብ ጀርመን፣ ኣብ ኩሉ፣ ኣብ ማስ ሜድያ ኣብ ማለት ኣብ ኩሉ ፍሉጥ እዩ ሕጂ እቲ ገዛ። ብዙሓት ጸዓዱ እዮም ዝኣትዎ። ዓበይቲ እውን ዋላ ካልኦት ዓሌት እውን ኣትዉ እዮም። ካልኦት ኣፍሪቃውያን፣ ካልኦት ኤርትራውያን ገለ ኣትዎ እዮም። It's busy እዩ። ኣነ ከዓ ሓቂ ዘረባ 15፣ 16 ሰዓት እየ ዝሰርሕ ስቲል። ምክንያቱ ኩሉ ግዜ ከምዚ ንብሎ ነፃ ኣውፂና ኤርትራስ ስቕ ኢልካ ነፃ ኣውፂና ኢልና ኣይኮንካ፣ ነቲ ነፃነት ዝረኸብካዮ ከመይ ዓቂብካዮ ትኸይድ እዩ። ኩሉ ግዜ ሰባት ኣብ ህይወቶም ድጋገይዎ ሓደ ነገር ረኺቦም ሲ ካላስ ኣነ ረኺበ ኢሎም ሓጒሱ ይዛነ። በዛ ኣጋጣሚ እዛ ኣይትዛነ ትብል ደርፊ እውን ከነመስግና ንፈቱ። እዚኣ ኣይትዛነ ንኹሉ እያ። ገለ ረኺበልካስ ኣይትዛነ፣ ኣብ ትምህርቲ ኣይትዛነ፣ ኣብ ስራሕ ኣይትዛነ፣ ኣብ ሃገርካ ኣይትዛነ፣ ኣብ ኩሉ ደይ ምዝናይ። ምዝናይ ንኹሉ ሰብ ትቐትሎ እያ መጨረሽታ። ሕጂ ኸዓ ኣነ ደሓን እዩ ተፈሊጡ እዩ፣ ግን ኣይዛነን እየ። ከመይ ዓቂበዮ ንቕድሚት ይሓስብ ስለ ዝኾንኩ ኣብ ጽቡቕ ኢድ ኣለኹ ይብል። ሕራይ ናይ ስራሕ ኩነታትኪ፣ ስለዚ ስራሕ ሲ ንዓኺ እንታይ እዩ? ስራሕ ህይወት እዩ። ህይወት እዩ። ሕራይ እዚ ናይ ስራሕ ክምልኣሉ ኣለኒ ትብልዮ ዝተረፈ ተሎ ኣብ ናይ ስራሕ ህይወትኪ ቅድሚ ናብቲ ኣልማዝን ስነ ጥበብን ኣልማዝን ድምፃዊትን ምስጋርና? እወ፣ እወ፣ እወ። ዝበዝሕ እታ ናይ ህይወትኪ እዚ እዩ። እወ። ሕጂ እንታይ ዝጎደለ ኣሎ? ኖ፣ ኖ። እንታይ እዩ ስራሕ ህይወት እዩ ሓቂ ዘረባ። ሓደ ሓደ ግዜ ዋላ ትሓስብ እኒኻ፣ ኣነ ሕጂ ብጣዕሚ እዩ ዝብርትዓኒ። ሓላፍነት ይብርትዓኒ። ትሓስብ ከዓ ሓንሳብ ትብል፣ ሰራሕተኛታት ከተመሓድር፣ መንግስቲ በቲ ይጸፍዓካ፣ ሰራሕተኛ ጸፍዓካ፣ ገለ ዓሚል ጸፍዓካ፣ መዓት ከምዚ ጓሓፍ ኩሉ እዩ ዝወርደካ ንዓኻ ሓቂ ዘረባ። ነዚ ኩሉ ተጻዊርካዮ ኢኻ ትኸይድ። ሓንሳብ ትሓስብ ምሽ፣ እንታይ ነዚ ኩሉ እንታይ ኣምጽኦ ገለ ምሽ ትብል ኢኻ። ግን ተፈጥሮኻ እዩ፣ ባህሪኻ እዩ፣ ክትቅይሮ ኣይትኽእልን ኢኻ። ባስታ ኣነ ካብኡ ዓለም ወፅየስ ክነብር ኣይክእልን እየ ባስታ። ግን ይሕጎስ ከዓኒ፣ ምክንያቱ ህይወት ይበካ እዩ፣ ትንፋስ ኣለካ። ተደኸምካ ቁሩብ ተዕርፍ ትኽእል። ስለዚ ስራሕ ህይወት ስለ ዝኾነ ነፍሲ ወከፍ ሰብ ኣብ ስራሕ ድወፍር ብዲሲፕሊንን ብዓቕልን ብትዕግስትን እንድሕር ክሰርሕ ክኢሉ ዝኾነ ጥዑም ስራሕ የለን። ዋላ ናትካ ኮይኑ ዋላ ናይ ካልእ ሰብ ኮይኑ ጥዑም ስራሕስ የለን። ኣብ ዝኾነ ቦታ ከይድካ ማለት እዩ። ግን ክትዕወት ከዓ ትኽእል ኢኻ። ናትካ ትካል ጌርካ ዲኻ ዋላ ኣብቲ ትሰርሖ ቦታ ኮይንካ ዲኻ ብዓቕሊ ብትዕግስቲ እንድሕር ኬድካ ምስ ከባቢኻ ተፃዋርነትካ ንሕብልካስ ክትዕወት ትኽእል ኢኻ። ፕላስ ስራሕ ትንፋስ ህይወት ፈጥረልካ ማለት እዩ። ካብ ኩሉ ነገር ነፃ ገብረካ ማለት እዩ። ስለዚ ኩሉ ሰብ በብቲ ሞይኡ ንስርሑ ብስነ ስርዓት ገይሩ ሒዝዎ እንድሕር ከይዱ ድመፆ ሽግር ከማን የለን። ካብቲ መስመር ውፅእ ተልካ መፃካ ሽግር ሽዑ ምዝራብ ኣይኮነን። ካብታ መስመር ናይ ስራሕ ኣይትውፅእ። ኣልማዝሲ ናይ ሓደ ሬስቶራንት ወናኒት ትካል ሰራሕተኛ ዲኺ ወይስ ድምፃዊት? ኣነ እኳ ኣማኖሽ ሓፍተይ እዚኦም ህዝቢ ከይበኣሱኒ እምበር ካብ ቀደም እውንሲ ደራፊት ገለ ንምዃን ዝተዓደልኩ ኣይመስለኒ ነይሩ። ግን ብዙሕ ሰብ ክሪቲክ ስለ ዝገብር ኣብዚ ኢኺ ድብለኒ። ዋላ ክኢላታት ኣብ ሙዚቃ ኣብ ስነ ጥበብ ዝፈትዉ ከማን ኖ ኖ ኢኺ ይብሉኒ። ኣነ ግን ነፍሰይ ሕጂ ክብርብራ ከለኹ ግን ኣነ ምናልባት ከም ተዋሳኢት ክኸውን እየ ዝምነ ሓቂ ዘረባ እንተትኸውን ነይሩ ሕጂ ማለት እየ። ዋላ ንድሕሪት ተመሊሰ ብጣዕሚ ናይ ምውሳእ ዓቕሚ ዘለኒ ሰብ እየ። ካልኣይ ኣብ ዲፕሎማሲ ንፍዕቲ እየ። ከምዚ ሕጂ ናትካ ትካል ጌርካስ ብዲፕሎማሲ ንሰባት ምእንጋድ ድዩ፣ ንሰባት ምቕባል ድዩ፣ ንሰባት ፍቕሪ ምሃብ ብልበይ ከማን ማለት እዩ። ንስራሕ ኢለ ደይኮንኩ እዛ ዓይነት ኣብኡ ዝያዳ ደድምዕ ኮይኑ እዩ ዝስምዓኒ ንዓይ ሕጂ ክግምግማ ከለኹ ንነብሰይ። ምናልባት ኣብቲ እዋንቲ ግን ኣብቲ ንእስነት ዝነበረ ግን ካልእ እውን ዓቕምኻ ክትብርብር ኣየፍቅደልካን ነይሩ ክኸውን ይኽእል እዩ። እታ ንእሽተይ ተውህቦ ዝነበረትኒ ምናልባት ኣብ ደርፊ ኣብ ድምፂ ገለ እንድዒ ግዲ ነይራ። ንዓ ሒዘያ ከይደ ንሳ ግን ከመይ ኢላ ናብ ደረጃ እዚ ከም ዝበፅሐ ንባዕለይ ኣይፈልጣን እየ። ተተሓሳስበኒ እያ ክሳብ ሕጂ። ከም ዝበልኩ ቀደም ዓብየ ከምዚ ሕጂ ኮይነ ነብሰይ ክምርምራ እንተዝኽእል ነይረ ከም ዝበልኩ ተዋሳኢት ክኾን መረፅኩ። ኣኣንጋዲት ኣብ ዲፕሎማሲ ኣብ ምሕደራ ገለገለ ከምኡታት ምገበርኩ ህይወተይ ናብኡ መእተኽዋ ነይረ። ግን ኣብቲ እዋንቲ ግን ካልእ ምርጫ ስለ ዘይነበረ እሳ ከዓ ቁሩብ በጨቕ ትብለኒ ስለ ዝነበረት ኣብታ ደርፊ ድያ ገለስ እሳ ሒዛትኒ ንቁሩብ እያ መፅያ እኮ ኣነ ኣይፈልጥን እየ ማለተይ ሲ ኣነ ብዙሕ ደርፊ ደረፍኩ። ኣብ ሜድያ ናይ ደርፊ እውን ብዙሕ ኣይተቐልቀልኩን ሓቂ ዘረባ። ነፃነት ኤርትራ ካብ ዝወፅእ ሕጂ 32 ዓመት ኮይኑ ኣሎ። ሕጅስ ግን ኣይፈልጥን እየ ብኸምኡ ጥራሕ ኩሉ ሰብ ይፈልጠኒ። ስለምንታይ ከማን ንባዕለይ ዓብይ ሕቶ እዩ። እንድዒ ማለት ወላ ሓደ ሓደ ግዜ ምስ ኣዕሩኽተይ ክዕል ከለኹ ምስ ቀረባ ናተይ እወ ከመይ ገይሩ እዩ ኣልማዝ ግን የለኽን ኣብ ጥበብ ከመይ ገይሩ እዩ ኩሉ ሰብ ብኸምኡ ዋላ ቆልዓ ተቐልቂሉስ ደራፊ ትብለኒ። ኣበይ ደሪፈ ኣነ? እዚ ዘይተፈትሐ ዕንቅል ዕንቅሊተይ ኣደኖ እንታይ ምዃኑ ግን ኣብ ደርፊ ሕጂ የለኹ ንሓቂ ዘረባ። ተስፋ ገብር ሓደ መዓልቲ እንድዒ ከምዚ ተጥዒምኒ ሓንቲ ደርፊ ክልተ ደርፊ ገብር ኾን ግን I don't think so። ሕጂ ኣብ ዘለኹ ሞያ ጥራሕ ንዑ ዓቲበ እየ ድኸይድ ዘለኹ። እወ ክንዚ ዓይነት ውህብነት ከለኪ ግን ስለምንታይ ካብ ግዜ ደርፊ? ነቲ ዝነበረና ፅቡቕ ነገር ከይነባላሽ ባኒ ንዑ ምዕቃብ ሓይሽ። ነቲ ኣብ ክንዲ ጠፊኣ ከይብሉኒ ደየላ ከይብሉኒ ኢለ ታሽም ዝገብር ንዑ ዓቂብካ ነቲ ሰብ ምስቲ ዘለዎ ፍቕሪ ንዓኻ ክብሪ ሂብካ እንተኸደ ይሓይሽ። ትቅርበሉ ተኾይንካ ከዓ ጥዑይ ምቕራብ ትቅሾ የብልካን። ወኸምኡ ስለ ዝኾነ ክሳብ ጥዑይ ጌርናሉ ንመፅእ ደሓን በቲ ዘሎ ይዘን። ክንደይ ደኣክል ደርፊ ኢኺ ኣበርኪትኪ? ኤኒወይ ክልተ ኣልቡም ነይረናኒ። ሶተን ክልተ ኣልቡም ሲ በብትሽዓተ በብትሸሞንተ ተሓሲበን ሲ 10 ገለ መለ ከባቢ 20 ሲ ይብልወኒ ማለት እዩ። 20 ደርፍታት። እተን ዝያዳ ዝፍለጣ ደርፍታት ከ ኣየኖት እየን? ኣብ ሜዳ ከለኹ ኣጓጓሕታ ትብል ደርፊ ነይራ ማለት እዩ። ድሕሪ ነፃነት ከዓኒ እዚኣ ናፊቐ ትብል ማለት እዩ። ድሕሪኡ ከዓ ስዒበ ከዓ ድፍለጣ ማለት እዩ። ካብተን ሓንቲ ካሴት እዚኣ ናፊቐ ትፍለጥ፣ ካብታ ሓንቲ ካልኣይቲ ኣልቡም ከዓኒ እታ ኣይተሰምዐን ትብል እያ ትፍለጥ ማለት እዩ። ስለዚ ነዚአን እዩ ሰብ፣ ኦኬ፣ ነተን ካልእ ካልእ ከማን ትንክፈን እዩ፣ ግን ዝያዳ ነዚአን እዩ ዝፈልጥ ሰብ። መጀመርያ ኣብ ቴሌቪዥን ኤርትራ ደራፊት ኮይንኪ ነብስኺ ምስ ረኣኽያ እንታይ ኢልኪ፣ እንታይ ተሰሚዑኪ? ካብ ዝገርመኪ ኣነ ንኤርትራ ብዙሕ ሕልመይ ነይሩ። ዋላ ኣብ ሜዳ ከለናስ ኩላትና ማለት እየ፣ ዋላ ቤት ትምህርቲ ሰውራ፣ ዋላ ኣብ ጽባሕ ንንበርሲ፣ ንኤርትራስ በብሞያና ከነበርክተላ እዩ ሕልምና ነይሩ ማለት እዩ። ሚኒስተራት ክንከውን ዲና፣ ደረፍቲ ክንከውን ዲና፣ ስነ ጥበባውያን ክንከውን፣ ሃነጽቲ ዲና፣ ኢንጂነርታት ዲና ክንከውን፣ ዋትኤቨር ኮይናስ፣ ኣነ እዚ ሕልሚ እዚ እዩ ነይርና፣ ሓቂ ዘረባ። እዚ ሕልምታት እዚ ጠጠው ኣይበለን ክሳብ ዝስደድ ማለት እዩ። ኣጋጣሚ እቲ ገድሊ ቀጸልኩን ነጻነት ሒዘ መጻኹን። ብዝኾነ ምኽንያታት መቸም ንስደት ኣምሪሕና ማለት እዩ። ኣብ ስደት ምስ ኣተኹ ከማን ልክዕ ከም ዝበልኩ ሕልመይ ንኤርትራ ገለስ ገብረ ዓደይ እዩ፣ ገለ ነገር ገብረሉ ኣለኒ። እቲ ዝገብሮ ነበርኩ ከም ዝበልኩ ካልእ እናተይ ስለ ዘይበርበርኩ ኣብቲ ደርፊ ማለት እዩ። ሶ ባስታ ባዕለይ ብዙሕ ዜማታት ግጥምታት የውፅእ ገለ ነይረ፣ ገለ እናገበርኩ ተቓዳዲመ ድሕሪ ነፃነት ካሴት ሓቲመ ማለት እዩ። ካሴት ሓቲመ፣ ነታ ካሴት ከማን ቪድዮ ክሊፕ ገይረላ ኣብኡ ኣብ ጀርመን ከለኹ ማለት እዩ። ምክንያቱ ምህርቲ ይኮንኩን፣ ናይ ሕርሻ ምህርቲ ይኮንኩን ብዛዕባ ሕርሻ ከይሓስብ፣ ናይ ሕክምና ምህርቲ ይኮንኩን ብዛዕባ ናይ ሞያ ይብለይ፣ በቲ ናተይ ዓቕሚ ደላትኒ ግን ነዚኣ ሃገረይ እንታይ ከበርክተላ ኣለኒ ባስታ ሽዑ ድሕሪ ነፃነት ኣዝዩ ህቡብ ስምዒት እዩ ነይሩኒ። ስቲል ኣለኒ ብዓቕመይ ግን ኣብቲ እዋን እቲ። ሶ ንህዝቢ ኤርትራ፣ ንኤርትራ ሃገረይ ከምዚ ገይረ ቪድዮ ክሊፕ ገይረ፣ ገለ ገይረ ደርፊ ካሴት ኣውፅኤ። ኢንፋክት ድሕሪ ነፃነት መጀመርያ ድሓቶም ካሴት ኣነ እየ ነይረ። ቪድዮ ክሊፕ ገለ መለ ገይረ መፅኤ ናብዚ ማለት እዩ። እቲ ቪድዮ ክሊፕ ኣብ ጀርመን ዝሰራሕክዎ ባስታ ቀዳድ ስሬታት ገለ መለ ገይረ ምስ ወዲ እናተሓቆፍኩ ገለ እናገበርና ገለ ባስታ እዚ ሕጂ ዝገብርዎ ደለዉ ካብኡ ከማን ኤክስትሪም ኣይኹን ሓቂ ዘረባ። ገለ እንዳገበርኩ ነቲ ቪድዮ ክሊፕ ሒዘ መፅኤ ናብዚ ማለት እዩ። ረይ ንቲቪ ኤረ ሂበዮም። ዩ ኖ፣ ሕልሚ ነይርኒ ማለት እዩ። ኣነሲ ዓቕመይ ካልእ ከም ዝበልኩ ካልእ ሞያ የብለይን። ንቲቪ ኤረ ምስ ሃብኮም ሰንቢዶም። ሽዑ ኣብቲ እዋን እቲ ምሽ ቀዳድ ስረ ሓፂር ተተኸዲንካ ከማን ነጋዶ እዩ ነይሩ ብዚ። ኣነ ይዝከረኒ ዋላ ሓፂር ተኸዲንካ ገለ ተኸይድካ ክንደይ ድጉያ እያ ነይረን እየን። ዲሲፕሊን ዶ ገለ መለ ገለ ስለ ዝነበረ ሰንቢዶም። እዚ ደኣ ናብዚ ህዝቢ ከመይ ጌርና ከነቃልሖ ገለ መለ ገለ ኢሎም ማለት እዩ። ኩሎም ሓቂ ዘረባ ኣብቲ ሜድያ ሽዑ ዝነበሩ ከምዚ ወዲ ከምዚ እናሓቆፈኒ ገለ ስሬታተይ ብጀልጀል ዝበለ እዩ። ንተሓቋቆፍ ናብቲ ንኸይድ ንድቅስ ኣብቲ ገለ መለታት ገለ ከምኡታት እዩ ነይሩ እቲ ስራሓት። በሊ እዝስ ኣይከውንን እዩ፣ ባዕልና ደኣ ክንስእለኪ። ንዓና ከም ዝጥዕመና ምስቲ ህዝብና ኣይከይድኒ ገለ ኢሎም። ሽዑ ነታ ናፊቐ ባዕሎም ኣብዚ ቤተ መንግስቲ ተሳኢልናያ ማለት እዩ። ቦም ከምኣ ገይሮም ዘርጊሖማ። ማለት ደስ ኢሉኒ እቲ ታርጌተይ ሃሪመ። ከምቲ እኮ ሓደ ደይገበርኮ እኳ ቁሩብ ተተሰማዓኒ። ግን የስ፣ ኣብታ ቴሌቪዥን መፅየ። ንኤርትራውያን ገይረስ ገይረ ገለ ባስታ ገለ ኢለስ ተሓጒሰ ማለት እዩ። ሓቂ ዘረባስ ከምኡ እዩ ነይሩ እቲ ታሪክ። ምስ ወራር ወያነ ከዓ ደሪፍኪ ነይርኪ። ዶብና ትብል። እወ፣ እታ ዶብና ከመይ እያ? ዶብና ብደምና ዋላ ትኹን ስድሪ ብዕፅምትና ተሓፂሩ ክነብር እዩ ብኽብሪ። ዶብና ትንፋስና፣ ዶብና ብርክና፣ ዶብና ዓይንና። ከመይ እያ እሞ እዛ ዜማ? ዶብና ብደምና ዋላ ትኹን ስድሪ ብዕፅምትና ተሓፂሩ ተሓልዩ ክነብር እዩ ብኽብሪ። ዶብና ትንፋስና፣ ዶብና ብርክና፣ ዶብና ዓይንና፣ ዶብና መንነትና ገለ ትብል እያ ነይራ። ጽብቕቲ እያ ነይራ። ናኒ፣ እወ፣ እወ። ዶብና፣ ዶብና። ግዜ፣ ኣብ መድረኽ ኣብ መድረኽ፣ እወ፣ ከምኡ እየ ይፍትን እየ። ሽዑ ዝፍትን እየ፣ እወ፣ ነይረ። ዜማ ናትኪ ድዩ? እወ፣ እቲ ግጥሚ፣ ኦፍ ኮርስ፣ መብዛሕትኡ ኣብራር ዑስማን ግጥሚ ገይርለይ፣ እቲ መበገሲ ናተይ እንድዩ ነይሩ። ኩሉ ሰብ ዶብና፣ ዶብና፣ ናይ ዶብ ውግእ፣ ናይ ዶብ ውግእ፣ ናይ ዶብ ውግእ እዩ ነይሩ፣ ኖ? ዶብና ክብል ኣለኒ ሽዑ ኣነ ከዓኒ። ሕጂ ምስ ከምኡ ተኣሳሲረ፣ በቲ ከዓ ኣብራር ዑስማን ተሓጋጊዝኒ፣ ኣብቲ ግጥሚ፣ ኣብቲ ዜማ ከዓ ባዕለይ መብዛሕትኡ ገይረ። ክልቲኤን ኣልቡምሲ ስቲል ይስምዓ ዝከራ ኣለዋ ማለት እዩ። ሕጂ ሓንቲ ንእሽተይ መንእሰይ ነታ ደርፊ ደጊማታ ኣላ። ከመይ ተቐቢልክዮ? ከመይ ረኺብክያ ነታ ደርፊ ዝደገመት? ኩሉ ሰብ እንዲ ድሓተኒ ሕጂ ሓቂ ዘረባ፣ እዚኣ ኣብ ኩሎም መልሲ ይህባ እንደ ደለኹ። ኣነ ምናልባት ካልኦት ብኻልእ ክርድእዎ ይኽእሉ እዮም። ኣነ ግን ጥራሕ ብጣዕሚ እየ ሕጉስቲ። ናቱ ነዊሕ ዓመታት ዝገበረ ደርፊ ኣምፅኤን ኣበራቢረን ፈትየን ክደርፍኦ ክሰምዐን ከለኹ ሓጎስ ይስምዓኒ፣ ደስ ይብለኒ። ቀጽሎ ጥራሕ ድብለን። ካልኦት ከማን ካልእ ወለዶ እንድሕር መጺኡ ከምኡ ገይሩ ከማን ይሕጎስ ጥራሕ እየ። ዋላ ሓንቲ ካልእ ብዙሓት ስለምንታይ ይሕተት ይሕተት ይብሉ እንድዮም። ነናትና ኣረዳድኣ ኣረኣእያ ኣለና። ምናልባት ኣብቲ ዝለዓለ ጠርዚ ምዕባለ ናይ ኤርትራ ኣብ ከምኡታት ኩሉ ምስ በጻሕና ካልእ ኣሰራርሓታት ኩሉ ይኽእል። ኣብዚ እዋን እዚ ግን go ahead ጥራሕ ድብለን። ልበይ ሓያል እዩ ብርቱዕ ነይሩ፣ ብፍቕርኻ ግን ተሳዒሩ። ሓቢአ ኣይክእሎን ፍቕርኻ፣ ወይኒ ዘለላይ ሽኮር ኢኻ። ዘረባ ሰብ ፋይዳ ይብሉን፣ ኣይትስምዓዮ ኣይትወስን፣ ዘይንገብሮ ሚዛን ሓደ ብእዋኑ ከይቀጥዐ። ልበይ ሓያል እዩ ብርቱዕ ነይሩ፣ ፍቕርኻ ግን ተሳዒሩ። ሓቢአ ኣይክእሎን ፍቕርኻ፣ ወይኒ ዘለላ ሽኮር ኢኻ። ዘረባ ሰብ ፋይዳ ይብሉን፣ ኣይትፍርሓዮ ኣይትወስን፣ ዘይንገብሮ ሚዛን ሓደ ብእዋኑ ከይተወድአ። ከምቲ ናትኪ ኣምፂኦንኦ ኢልኪ ዶ ትሓስቢ? ማለት ኣብቲ ቴክኒካል ታሽሙ መፂና ክንሪኦ ከለና እቲ ምድጋምን ምቕባልኪ ካልእ ጉዳይ እዩ። እቲ ላሃጃ በልዮ፣ እቲ ድምፃዊ። እንታይ ድዩ ሕጂ ኣብ ደርፊ ኣብታ ትድረፈላ ግዜ፣ ሓዳሽ ኣብ ትወፀላ ግዜ፣ ኣብ ኣእምሮ ናይ ሰባት ትኣቱ ኣሎ ዝኾነ ደርፊ። ብኣይ ኸዓ እቲ ሰብ ዝወስዳ። ሕጂ ካልእ ክደግማ ክስማዕ እንከሎ ይርበሽ ወይ ዝሓሸ ጌርካ ክትደግማ ትክእል ኣለካ። ምኽንያቱ ምስ ኣዴኺ ኮፍ ኢልኪ ቡን እናሰተኺ ከለኺ ዲኺ ሰሚዕክያ ሽዕኡ፣ ንሳ ኣብቲ ሓንጎልካ ኣትያ። ኣብ ናይት ክለብ ዲኺ መጀመርያ ሰሚዕክያ፣ ኣብ መርዓ ዲኺ ሰሚዕክያ፣ ኣብ ገለ ዲኺ፣ ኣብ መኪና ዲኺ፣ ኣብ ታክሲ ዲኺ ሰሚዕክያ። ሽዑ እሳ ምሳኺ ትኸይድ፣ እቲ ድምፂ፣ እቲ ከባቢ ምሳኺ ዝነበረ ገለ መለ ንሱ እዩ ዝኸይድ። ስለዚ ካልእ ሰብ ክደግሞ ከሎ ሽዑ ክላእ ደይፀብቆ ደይፀብቆ ኢኻ ጥራሕ ትብል። ዋላ ኣነ ናይ ካልኦት ከምኡ እየ ድብል ማለት እዩ። ሕጂ ከምኡ ስለ ዝኾነ፣ ሓቂ ዘረባ ኣብ ግጥምታት ገለገለ ጌጋታት ትሰምዓሉ ሓንሳብ ምናልባት ፅቡቅ ገይረ ደይውፅኦ ዝነበርኩ ደይሰምዖ ክኾና ክእላ እየን። እቲ ሙዚቃ ከዓ ሕጂ ከምቲ ንሕና ዝነበርናዮ ኣይኮነን ዘሎ። እስኻ ካልእ ኢኻ፣ እቲ ካልእ ወለዶ ካልእ እዩ። እዚ ከዓ ክትቅበሎ ክትክእል ኣለካ። ምናልባት እሰን ክፃወቱ ከለዋ ሕጂ በቲ ዝሰርሕዎ ዘለዉ ሙዚቃ ሕጂ ኣነ ይሰምዖ እቲ ሙዚቃ ከም ካልእ ቅይርዎ። ሓንቲ ክብል ኣይኽእልን፣ ናቶም ግዜ እዩ። ነቶም ንዖም ድመስሉ እዮም ደስምዕዎም ዘለዉ፣ እቶም ንዖም ድሰምዑ ከዓ ፎሎው ገብርዎም እዮም። ስለዚ ብዙሕ ምቅያራት ይሰምዓሉ እየ። ረስፔክት ስምዓኒ፣ ፅቡቕ፣ ምክንያቱ ኣብ ግዜኦም በቲ ናቶም ምዕባለ ገይሮም ገብሮ ስለ ዘለዉ። ስለዚ ኣብ ኩሉ ናይ ሕማቕ ኣተሓሳስባ የብለይን። ንኩሉ ቅቡል እዩ፣ ንዓይ ፅቡቕ ኣሎ እየ ድብል፣ ምስቲ ግዜኡ ስለ ደኸይድ። እዋ። ነቶም ናይ ሎም ሰማዕቲ ሲ ንዖምሲ፣ ናይ ቀደም ናይ ኦፍ ኮርስ። የስምዑልና ኣለዉ። እዋ፣ ይስምዕዎ ኣለዉ። እዋ፣ እዋ። ናፊቐየ፣ ኣነ ናፊቐየ፣ ዘኪረየ፣ ኣነ ዘኪረየ፣ እቲ ዝኣምኖ ፍቕረይ ርሒቑ ምስ ከደ፣ ልበይ ስዒብዎ ምስኡ ኸደ። ምኽኣል ስኢነ እናኹ ይጽውዕ፣ ተኣበኻ ግን ናብ መን ክጠርዕ? ብሕሱም ሕሱም ፍቕሪ ኣምዑተይ ሓሪረ ጽቡቕ ክትምልስ ኣንዊሐ ተዲረ ልበይ ምሳኸዩ ኣይቆረጸን ተስፋ የብለይን ካልእ ንስኻ ሓለም። ሻማ ኢንተርቴይንመንት።